ዝበልዓሉ ፃሕሊ ዝሰብር ክንብሎ ተደሊና፣ ሓደ ሰብ ብዙሕ ፅቡቕ ጌርናሉ ግን ሕማቕ ተፈዲና፣ ሰብዚ ዝበልዓሉ ፃሕሊ ዝሰብር ክንብሎ ተደሊና ብእንግሊሽ እንታይ ንብል? ተመሳሳሊ ፕሮቨርብ ኣይኮንና። ወይ እውን እገለ ኣዝዩ ብሉፅ ፈታዊ እዩ፣ ናይ ብሓቂ ዓርኪ እዩ፣ ኣብ ውዑይን ኣብ ዝሑልን ኩሉ ግዜ ምሳይ ነይሩ፣ ኣብ ፅቡቕን ኣብ ሕማቕ ንምባል እዩ ክንብል ከ እንታይ ንብል ብእንግሊሽ? ሕጂ እቲ ኣብ ቋንቋ እንግሊዝ ዘጥፍኣና እዚ እዩ። እንጣጢዕ ዘርኢ ኣለኹ ትብል ንዝኾነ ትግርኛ ዝዛረብ ሰብ ንፅርቲ እያ። እንጣጢዕ ዘርኢ ኣለኹ ትልክያ ሃለሎ ብላ ኣሎ ወይ ምስቲ ኣርእስቲ ዘይከይድ ነገር ይዛረብ ኣሎ ማለት እዩ። ንሓደ 10 ዓመት ቋንቋ ትግርኛ ተምሃረ እንግሊዛዊ ግን እንጣጢዕ ዘርኢ ኣለኹ ትልክያ ኣበይ ኣሎ እንጣጢዕ፣ ኣበይ ናይ ግራት ይብላካ። ቃል ብቓል እተን ቃላት እየን ንርድኦ። እንጣጢዕ ትርድኦ እያ፣ እዘርእ ትርድኦ እያ፣ ዋላ ዲክሽነሪ ክሪኣ ምዝራእ እንታይ ምዃና። ስለዚ ኣበይ ኣሎ እንጣጢዕ፣ ኣበይ ኣሎ ግራት ይብለካ እምበር እቲ እንታይ ንምባል ዝጥቀመሉ እቲ ሕብረተሰብ ኣይፈልጥን እዩ። እዚ ከዓ እዩ ቋንቋ ፈሊጠ እንዳተምሃርና፣ ግራመር ተማሂረ እንዳበልና፣ ብዙሕ ቃላት ተማሂረ እንዳበልና ኣብ ፊልምታትን ኣብ ደርፍታትን ክኾን ከሎ ግብ ንብል ዘለና ወይ ምርዳእ ፅግመና። ስለዚ ሎም መዓልቲ ከምዚ ዓይነት ኣይዲዮምስ፣ ከምዚ ዓይነት ኣበሃህላታት ክንምሃር ኢና። ቋንቋና ኣብ ምምሕያሽ ሰሙን ወርሒ ካብ ንምሃሮ ግራመር ንላዕሊ 10 ኣይዲዮምስ ዝያዳ ክንዛረብ ይኽእላና፣ ወይ ከዓ ፊልምታት ይኹን ካልእ ብኔቲቭ ስፒከርስ ዝዝረብ ዝያዳ ክንርዳእ ይሕግዛና እየን። ናምበር 1፣ to thick and thin። Thick ረጒድ ማለት እዩ፣ thin ረቂቕ ማለት እዩ። Through thick and thin። ሕጂ ናብ ትግርኛ ትርጉም ይኸና ከም ዘለዎ ተኮይኑ ንሓደ እንግሊዛዊ ትርጉም የብሉን። ንሕና ብናትና መገዲ ብትግርኛ ዝበሃል እንታይ እዩ? Through thick and thin፣ ኣብ ረጒድን ኣብ ረቂቕን ዘይኮነ ኣብ ውዑይን ዝሑልን ምሳይ ነይሩ፣ ኣብ ፀገመይን ኣብቲ ጥዑም ኩነታተይን ማለት እዩ። ክጥዕመኒ ከሎን ክኸፍኣኒ ከሎን፣ ክረክብ ከለኹን ክስእን ከለኹን ኩሉ ግዜ ምሳይ ነይሩ ንምባል፣ he was always with me through thick and thin, he's a good friend። ኣብ ፀገመይ ኣብ ፅቡቐይ ኩሉ ግዜ ስኢኑ ኢሉ ዘይገድፈኒ ዓርከይ ወይ ብሉፅ ዓርኪ እዩ ንምባል ወይ ብሉፅ ፈታዊ እዩ ንምባል ንጥቀመሉ። ካልኣይቲ፣ biting the hand that feeds you። Bite ምንካስ እዩ። Biting the hand፣ ነታ ዝኾለሰትካ ኢድ ምንካስ ማለት ዝበላዕካሉ ፃሕሊ ምስባር ማለት እዩ። ፅቡቕ ንዝገበረልካስ ሕማቕ ምፍዳይ ማለት እዩ። ስለዚ ሓደ ሰብ ሕማቕ እንተ ደኣ ፈዲና biting the hand that feeds you ኢልና ክንገልፆ ንኽእል። ስለዚ ከምዚ ዓይነት ፕሮቨርብስ ኣብቲ ኔቲቭ ስፒከር ዝዛረብሉ ዜናታት ድዩ፣ ናይ ብሓቂ ፊልምታት ድዩ፣ ደርፍታት ዝያዳ ንክንርዳእን ዝያዳ ፎሎው ክንገብሮን ብጣዕሚ ሓጋዚ እዩ። ሳልሰይቲ፣ leave no stone unturned። Leave no stone unturned። Stone እምኒ እዩ፣ turn ከዓ ምግልባጥ እዩ። ስለዚ ኩሉ ገንፂልካ ራእዮ ማለት ንእሽተይ ነገር ፈቲንካስ ተስፋ ኣይትቑረፅ ማለት እዩ። ኩሉ እቲ ዘሎ ተኽእሎታት ፈትኖ፣ ኩሉ ገልቢጥካ ራእዮ። Maybe you'll find it። ክልተ፣ ሰለስተ፣ ኣርባዕተ፣ ሓሙሽተ ግዜ ፌል ጌርካ ወይ ስኢንካዮ ኣብታ ሻብዐይቲ ኣብታ ሻምነይቲ ክትረኽቦ ትኽእል ኢኻ። ብዙሕ ከምዚ ዓይነት ምስላ ኣለና። ሸውዓተ ግዜ ትወድቕ፣ ሸሞንተ ግዜ ትስእ ዝብሎ ነገራት ኣሎ። ስለዚ ክልተ ግዜ ምስ ወደቕካ እንድሕር ተስፋ ቆሪፅካ ግን ካብ ኩሉ ተሪፍካ ኣለኻ። ስለዚ እዚኣ ኸዓ ነዚ ንምግላፅ ንጥቀመላ ማለት እዩ። ቀፂልና፣ cross that bridge or when we get to it። Cross that bridge when we get to it። ሓደ ብሪጅ ካብቲ ዘለናዮ እንዳተጓዓዝና ከለና ድሕሪ 20 ኪሎ ሜትር ንረኽቦ ብሪጅ ብዛዕባኡ እንዳሓሰብና ካብ ሕጂ ምጭናቕ ትርጉም የብሉን እዩ ቃል ብቓል ትርጉም ከሎ። ስለዚ ኩሉ ነገር ኣብቲ ቦታ መምስ በፃሕና መፍትሒ ንረኽበሉ ኢና። ኣቐዲምና ብዛዕባ ትመፅእ ኩሉ ምጭናቕ ትርጉም የብሉን ኢልና ክንገልፅ እንደሊ ከለና ከም ንብል። ማርቲን ሉተር ኪንግ ዝበላ ሓንቲ ኣባህላ ኣላ ምስዚ ትኸይድ። ካብ ቀዳማይ ደርቢ ወይ ካብ ባይታ ናብ ታሽዓይ ደርቢ ናይ ሓደ ህንፃ ክድይብ ተሓሲብካ፣ ኣብ ቀዳማይ ደርቢ ዘይቲ ተፀኒሑ ሸተት ተበለኒ ኸ፣ ኣብ ካልኣይ ደርቢ ከምዚ ተፀንሓኒ ኸ እንዳበልካ ብዛዕባ ኩሉ ምጭናቕ ናይ ኩሉ መፍትሒ ባይታ ኮይንካ ምርካብ ኣይከኣልን እዩ። ትድይብ፣ ዘይቲ ፀኒሑ ትብሎ ትሰግር፣ ኣብ ካልኣይ ደርቢ ካልእ ፀገም ተጋጢሙ እንዳፈታሕካዮ ትኸይድ። ስለዚ ናይ ኒዮ ዘሎ ጌና ናይ ዘሎ ነገር ክትጭነቕ ብዙሕ ግዜ ኣይተጥፍእ ንምባል እዮም ጥቀሙላ እዚኣ። Cross that bridge when we get to it። እታ ብሪጅ መሊኣ ተፀንሓትና ኸ ጌና 20 ኪሎ ሜትር ተሪፍካ ከሎ ጭንቀት እምበር ትርጉም የብሉን። ስለዚ ኣብኡ ምስ በፃሕና ነርክበሉ፣ ኣብቲ ፀገም ዘለዎ ምስ በፃሕና ሽዑ እንዳሓሰብናሉ እንዳፈታሕናዮ ንኸይድ ንምባል ይጥቀሙሉ ማለት እዩ። ሓምሸይቲ፣ better safe than sorry። Safe ድሑን ማለት እዩ፣ ሪስክ ዘይብሉ፣ ሓደጋ ዘይብሉ። Sorry ከዓ ጣዕሳ እዩ፣ ጣዕስ እዩ። ስለዚ ካብ ምጥዓስ ኣቐዲምካ ምጥንቃቕ፣ ካብ ምጥዓስ ኣቐዲምካ ምጥንቃቕ። ሓደ ሪስክ ዝኾነ ነገር ንኣቱ ተለና ዕድል ኣይክፍትኖ ተይካ ኖ፣ better safe than sorry። ወይ እውን እንታይ ካልእ ኣባህላ ናብ ትግርኛ፣ መገዲ ጥዕና ዓመት ኪዶ። ሴፍ ምዃን ሓይሽ ካብ ምጥዓስ። በዚኣ ክነቋርፅ ክብል ሓደጋ ካብ ዘጋጥመና እታ ሴፍ ምዃን ኣምና ዝያዳ ግዜ ወሲድና ምብፃሕ ሓይሽ። ስለዚ better safe than sorry፣ ካብ ምጥዓስ ድሑን ምዃን ወይ ዝሓሸ ጥንቃቐ ወሲድካ በቲ ዝሓሸ መገዲ ምጉዓዝ ይበልፅ ንምባል ትጥቀሙላ። ሻድሸይቲ፣ beggars can't be choosers። Beg ምልማን እዩ። Beggar ለማኒ ማለት እዩ። Beggars can't be choosers። Necessarily ኣብ ፅርግያ ኮይኑ ልምን ዘይኮነ ሃቡኒ ዝብል ዘሎ ወይ ተጠቃሚ። ለማኒ ኮይንካ እንደገና መራፂ ኮይንካ ይኽእል ኢኻ። ትልምን ተሊኻ እቲ ዝህበካ ዘሎ፣ እቲ ዝድግፈካ ዘሎ፣ እቲ ዝተኸበልካ ዘሎ ዝመረፆ እዩ ዝበካ እምበር እንዳለመንካን ምምራፅ የለን። ወይ ከዓ ካብታ ምልማን ተውፃእካ ነብስኻ ትኽእለሉ መገዲ ምፍጣር እዩ። 7፣ ሻብዐይቲ፣ playing with fire። ገለገለ ፕሮቨርብስ ናይ ቋንቋ እንግሊዝ ምስ ናይ ትግርኛ እውን ተመሳሳሊ እዩ። ስለዚ ቀሊል እዩ ምርዱ። Playing with fire፣ play ምፅዋት እዩ፣ fire ሓዊ እዩ። ብሓዊ ምውዛይ፣ ዋላ ብደርፍታት ናይ ትግርኛ ሰሚዕና ኣለና ብዙሕ ግዜ። ብሓዊ ምውዛይ ፅቡቅ ኣይኮነን፣ ብሓዊ ምውዛይ ፅቡቅ ኣይኮነን፣ ብሓዊ ምፅዋት። ስለዚ ኣዝዩ ሓደገኛ ዓብዪ ሳዕቤን ከምፅእ ዝኽእል ነገር ተኮይኑ ቁሩብ ምቁጣብ ድሊ ኣክንዲ ዘይከታትዎ ማለት እዩ። The sky is the limit። እዚኣ እውን ተመሳሳሊ እያ። The sky is the limit። Sky ሰማይ እዩ፣ ሊሚት ደረት እዩ። ሰማይ እዩ ደረተይ። ሰሚዕኩም ኣለኹም። ሰማይ እቲ ደረት እቲ ሰማይ ተልና ሰማይ ኣይንረክቦ ኢና። ስለዚ ደረት ዘይብሉ እዩ ንምባል ሓደ ነገር ወይ ብፍላይ ብዛዕባ ዕቤትካ ክትሓስብ ከለካ፣ ብዛዕባ ምዕባለኻ ሰማይ ደረት ኢልካ ኣብዚ ኣኽለኒ ኣይክብልን እየ፣ ክቕፅል እየ እስካዕ ዝለዓለ ደረጃ ንምባል ንጥቀመሉ። Throwing good money after bad። Throw ምድርባይ እዩ። Throwing good money፣ good ፅቡቅ እዩ፣ after bad። እዚኣ ዳይረክትሊ ምስ ገንዘብ ወይ ከዓ ብፍላይ ምስ ቢዝነስ ተኣሰር እያ። ሓደ ነገር ወፃኢታት ጌርካ ጀሚርካ ሓደ ቢዝነስ ንበል ሓደ ድኳን ፌል እንተገይሩ ወይ እንተዘይተዓዊቱ ዘይመዕወቲኡ ከዓ እቲ ከባቢ ሕማቕ ስለ ዝኾነ ኮይኑ እተን እንዳጥፋኻ ገንዘብ ስለ ጎሃኻ ጥራሕ ካልእ ገንዘብ እንዳጥፋኻ መሊስካ ካልእ ገንዘብ ምኽሳር። እቲ መጀመርያ ዝጠፍአ ጠፊኡ እዩ፣ ባድ ማኒ ከይዱ እዩ። ግን ካልእ ፅቡቅ ማኒ ንካልእ ገንዘብ ክትጥቀመሉ ትኽእል፣ ንካልእ ረብሓ ክትጥቀመሉ ትኽእል ገንዘብ ግን ተሃላሊኽካ ጥራሕ ኣብኡ ምጥፍኡ ጌጋ እዩ። ደይከውን ኮይኑ ሰሚዕካ ኣትሊስት ዝተረፈ ገንዘብ ካወጣ ኣብ ምባል ይጥቀሙላ። Throwing good money after bad፣ ኣብ ዘይከውን ነገር ገንዘብካ ምጥፋእ ማለት እዩ ብሓፂሩ። ናይ መወዳእታ bark and no bite። Bark and no bite እዚኣ እንታይ ማለት እያ? ኣብ ኮመንት ፅሓፉለይ። ስለዚ 10 ኣይድዮምስ ርኢና። እዚ ኣይድዮምስ ንምንታይ ይጠቕመና? ብዙሕ ግዜ ገለ ሰባት ቋንቋ ንምሃር ቃላት ንመርፅ ወይ ብዙሕ ቃላት ንምሃር። እዚ ቃላት ምፍላጥ በይኑ፣ ነቲ ግራመር ምፍላጥ በይኑ ባዕሉ ኣብ ኮሚኒኬሽን ኣብቲ ሶሳይቲ ከም ደይተወካ። ቋንቋ ቃላት ጥራሕ ኣይኮነን፣ ቋንቋ ግራመር ኣይኮነን። ቋንቋ ቤዚክሊ ኮላይ ካልቸር እዩ፣ ናይቲ ህዝቢ ኣተሓስባ ኣባህላ። ጣጢዕ ዘርኢ ኣለኹ ንብል ንኣብነት፣ ከምቲ ኣብ መጀመርያ ዝበልክዎ ንሓደ እንግሊዛዊ ጣጢዕ ዘርኢ ኣለኹ ግን ክርድኦ ኣይክእልን እዩ። ስለዚ ኣብ ፊልምታት እንዳኣተና፣ ኣብ ድራማታት ብቋንቋ እንግሊዝ እንዳረኣና፣ ደርፍታት ብቋንቋ እንግሊዝ እንዳረኣና፣ እቲ ኣክቹዋል እቲ ናይ ብሓቂ ኣጠቓቕማ ናይ ቋንቋ እቲ ከም ዝመሰለ ኣገላልፃ ትጥቀምሉ ከለዉ ምእንቲ ክርዳኣና ብዙሕ ፕራክቲስ ምግባር ክድልየና እዩ። ስለዚ እዚ ኣዝዩ ጠቓሚ እዩ። I hope ተመሳሳሊ ካልእ ፕሮቨርብስ ሒዝልኩም መፅእ ዝቕፅል። Till then, have a nice time. Don't forget to subscribe, like and share.